እቲ ኣብ 1952 ብባይቶ ሕቡራት ሃገራት ዝተበየነ ዝንቡዕ ውሳኔን ምቋም ፈደረሽንን፣ ህዝቢ ኤርትራ ሃገሩ ብሓይሊ ንኽትጉበጥ ኣሜን ኢሉ ኣይተቐበሎን። ብኹሉ ዝከኣሎ ዓቕምን መቃለሲ ባይታን ተቓውሞኡ ከርኢ እውን ግዜ ኣይወሰደን። ናይ ተቓውሞ ድምጹ ዘስምዓሉ ኣፍ ደገ ምስ ተዓጽወ በቲ ሓደ፣ ነቲ ብሃጸይ ሃይለ ስላሴ ኣብ ልዕሊ ህዝቢ ኤርትራ ክውሰድ ዝጀመረ መግዛእታዊ ግፍዕታት ድማ በቲ ካልእ ኢዱ ኣጣሚሩ ክዕዘብ ኣይመረጸን። እቲ ናይ ምስትብሃልን ንቕሓትን ኩነት ኣብ ዝዓበየሉ ዓመታት ፖለቲካዊ ሓዊ ክውላዕ ግድን ኮይኑ። ኤርትራዊ ቃልሲ ምንቅስቓስ ንሓርነት ኤርትራ ወይ ሓራካ ኣብ 1958 ተመስሪታ ብሕቡእ ኣንጻር መግዛእታዊ ዓመጻት ክትቃለስ ጀሚራ። ነቲ ብቋንቋን ምውራድ ሰንደቕ ዕላማን ዝተጀመረ ምዝማት መሰል ሃገር፣ ፖለቲካዊ መንቋሕቋሕታ ህዝቢ ናብ ዝለዓለ ደረጃ ከደይቦ ክኢሉ። ሓያለ መንእሰያትን ስራሕ ሃገሮምን ህዝቦምን ተፈልዮም እግሮም ናብ ዝመርሖም ክስደዱ ተገዲዶም። እቶም ብዝተፈላለየ ሜላ ካብ ሃገር ዝተሰዱ ዜጋታት ብኹነታት ሃገሮም ካብ ምሕሳብ ኣይበኸሉን። ፖለቲካዊ ዓመጽ ብዕጥቃዊ ቃልሲ ንምምላስ ብ1961 ብረታዊ ቃልሲ ምስ ፈለመ፣ ህዝቢ ኤርትራ ዓቢ ተስፋ ረኺቡ። እቶም ካብ ኤርትራ ናብ ሃገራት ኣፍሪቃ፣ ማእከላይ ምብራቕ፣ ኤውሮጳን ሰሜን ኣሜሪካን ዝመጹ ኤርትራውያን እውን ነቲ ኣብ ውሽጢ ሃገሮም ዝፈለመ ናይ ሓርነት ቃልሲ ክከታተሉ ተራእዩ። ነቲ ብንኡስ ደረጃ ኣብ መወዳእታ 60ታት ዘበገሰዎ ምትእኽኻባት ምስ ምውላድ ህዝባዊ ሓይልታት ተወዲቦም ክንቀሳቐሱ ባይታ ረኺቡ። እዚ ሰረት እዚ ነቲ ደሓር ናብ ዝለዓለ ደረጃ ዝበጽሐ ሱታፌን ኣበርክቶን ልዑል ግደ ነበሮ። እቲ ንሃገራዊ ዕላማ ማእከል ዝገበረ ምትእኽኻብ ኤርትራውያን ደረጃ ብደረጃ ብምዕባይ ዓብዪ ፖለቲካዊ ንጥፈታት ከካይዱ ኣኽኢሉ። ኤርትራውያን ክሓብሩ፣ ክደጋገፉ፣ ኩነታት ህዝቦም ክፈልጡ፣ ተኣኻኺቦም ድምጾም ከስምዑ፣ ንውድብ ህዝባዊ ግንባር ብዝኽእልዎ ዓቕሚ ቁጠባ ክድግፉ ክኢሎም። ክንዮዚ ዝሓለፈ ድማ ናብ መኣዲ ቃልሲ ክውሕዙ መንገዲ ፈጢሩ። ክሳብ ምምጻእ ናጽነት እቲ ምትእኽኻባትን ውዳቤታትን ኣብ ዝለዓለ ጫፍ ክበጽሕ ክኢሉ። እዚ ሃብታም ተመክሮ ዝውንን ውዳቤ ኤርትራውያን ኣብ ወጻኢ፣ ድሕሪ ሓርነትን ናጽነትን ሓዳስ ኤርትራ እውን እንተኾነ፣ ኣብ ዳግመ ህንጸት ክቕጽል እዩ ተራእዩ። እቲ ሃገረይ ቅድሚ ኩሉ ዝብል ስምዒትን እቲ ኩሉ ንህዝበይ ዝብል ባህግን ናብ ዝለዓለ መሳልል ደይቡ። ድሕሪ ናጽነት ዝካየድ ዝነበረ ንጥፈታት፣ ኣነ ሓራ እየ፣ ኣነ ኤርትራዊ ዜጋ እየ ዝብል ቃል ርእሰ ተኣማንነት ነበሮ። ካብ ምሽቑራርን ራዕድን ሓራ ዝኾነ ምንቅስቓስ ድማ ትርጉም ሓርነት ዘንጸባርቕ እዩ። በዚ መንፈስ እዚ ኣብ መደባት ልምዓትን ሕውየትን ሕብረተሰብ ኤርትራ ናብ ዘተኮረ ቃልሲ ቀጺሉ። እቲ ቅድም ዝጀመረን ድሕሪ ናጽነት ዝሰዓበን ተሳታፍነት ኣብ ፖለቲካዊ ምንቅስቓስን ህንጸት ሃገርን መልክዕ ቃልሲ ጥራይ ቀይሩ። ሓርነት ተጎናጺፍና ኢና፣ ደጊም ይኣክል ዝብል ስምዒት ኣይተራእየን። ካብ ፈለማ ዓመታት ሓርነት ዝብገስ ስራሕ ሕውየት ህዝብን ሃገርን ተሳትፎኦም ክሕይሉ ተራእዮም። እቲ ኣብ መላእ ዓለም ዝተኻየደ ምዝገባ ዜግነትን መስርሕ ረፈረንዱምን ብኣብነት ክጥቀስ ይከኣል። እቲ ውዳቤ፣ ጽፈት ስራሕን ጭውነትን ውጽኢት ናይቲ ስልጡን ኣተሓሳስባን ሃብታም ተመክሮ ውዳበን ነበረ። ብደረጃ ሃገርን ውልቀ ስድራ ቤትን ናይ ምትሕግጋዝን ምድጋፍን ከም ባህሊ ማዕቢሉ። ብዓብዩ፣ ስድራ ቤት ስዉኣትን ናይ ኲናት ስንኩላንን ናይ ምድጋፍ ስምዒት ይብጻሓኒ ወይ ናይ ይግብኣኒ ዝብል ሓላፍነት ተሰሪሑሉ። ኣብ ቀዳሞት ዓመታት ናጽነት ዝውደብ ዝነበረ ዝተፈላለየ ሃገራዊ ናይ ልምዓት መደባትን ህንጸት ፖለቲካን፣ ኤርትራውያን ኣብ ወጻኢ እውን ብኮም ተወዲቦም ብወግዒ ተፈላጥነት ረኺቦም ምንቅስቓስ ክቕጽሉ ባይታ ኣጥጢሑ እዩ። ምቕጻል ፈስቲቫል ናይ ገዛእ ርእሱ ኣበርክቶ ፈጢሩ እዩ። ዝተፈላለየ መደባት ውሽጢ ሃገር፣ ከም ኣብ ምምስራት ኣገልግሎት ቴሌቪዥን ኤርትራ፣ ምውጻእ ምቕያርን ባጤራ፣ ብዓቢኡ ኣብ በዓላት ናጽነት፣ 20 ሰነን ካልኦት ኣጋጣሚታትን ዘካይድዎ ንጥፈታት፣ ንተመክሮኦም ዘሀብትም ኮይኑ እዩ ቀጺሉ። እቲ ኣብ ዳግማይ ጎበጣ ብኣሳሳይነት ወያነ ዝተኻየደ ወራር ዘርኣይዎ መንፈስ መኸተን ሓያል ውዳበን ኩሉ መዳያዊ ቃልስን ብቐሊል ዝግለጽ ኣይኮነን። ነፍሲ ወከፍ ዜጋ ነቲ ዝካየድ ዝነበረ ሰፊሕ ወራር ካብ ምክትታል ሓሊፉ ዝኽእሎን ዝከኣሎን ከበርክትን ከወፍን ኣብ ጎኒ መንግስቱን ህዝቡን ደው ከም ዝብልን ኣረጋጊጹ። ነፍሲ ወከፍ ኤርትራዊ ኣብ ዝሃለወ ሃልዩ መንፈሱን ቀልቡን ምስ ህዝቡን ሃገሩን ምዃኑ ብግብሪ ኣመስኪሩ። ብሓደ ልቢ፣ ብሓደ ትርግታ፣ ብሕጽር ዝበለ ኣምባሳደር ሃገር ብምዃን ሰሪሑ። ብኢሰብኣዊ ግፍዒ ብዛዕባ ዝተሰጉ ኤርትራውያን ነበርቲ ኢትዮጵያ ናብ ማሕበረሰብ ዓለም ድምጾም ኣስሚዖም። ንዓለቑን ኢፍትሓዊ ኣተሓሕዛን ዝምልከት ጭርሖታት እውን ኣቃሊሖም። ድሕሪ ወራር እውን እንተኾነ፣ ነቲ ቀዲሙ ዝተበገሰ መስርሕ ምድጋፍ ስድራ ቤት ስውኣት ብዝለዓለ ደረጃ ኣወዳድባ ሰሪሖምሉ። ሃገራዊ ህንጸት ፖለቲካ ዝቕጽለሉ መስርሕ ከም ትውፊት ንምስግጋሩን ንምሕያሉን ኣወዳድባታቶም ኣተኣታትዮም። ንስነ ሓሳብ ህዝባዊ ግንባር ወሪሶም፣ ብሃገራዊ እምነትን መትከልን ተኾስኪሶም ዝዓብዩ መልሚሎም። ኣብ ፖለቲካዊ ህንጸት ሃገር ዝዋስኡን ኣንጻር ኤርትራ ኣብ ዝካየድ ዓለቑ ዝቃለሱን መንእሰያት ኣፍርዮም። ድሕሪ ደምዳም ብይን ኣልጀርስ ንዝተራእየ ዝንቡዕ ኣተሓሕዛን መድረኽ ሰንፈላል ዝፈጥር ኩነትን ዝምክት ቃልስታት ኤርትራውያን ደው ኣይበለን። ምትእኽኻባቶም ብምዕባይ፣ ውዳቤኦም ብምሕያል፣ ቃልሶም ናብ ዝለዓለ ደረጃ ኣብ ምብጻሕ ይርከቡ። ኣብቲ በንጻር ዝተወረ መሬት ኤርትራ ናብ ህዝብን መንግስትን ዝቐንዐ ሕቡእ ኣጀንዳ ዝሓዘ ብይን እገዳ፣ ብኤርትራውያን ኣብ ወጻኢ ዝተራእየ መልሰ ግብሪ ኣብ ታሪኽ ድሙቕ ስእሊ ዝሕዝ እዩ። ካብ ኣበየ ኩርናዕ ዓለም ዝተኣከበ ክታማት፣ ብፍላይ ከኣ ኣብ ጀኔቫን ኒውዮርክን ዝተንጸባረቐ መደብ፣ ፍትሓዊ፣ ብሱል፣ ሓቀኛን ጽፉፍን ሰላማዊ ሰልፊ፣ ኤርትራዊ ንሃገሩን መሪሕነቱን ዘለዎ ፍቕሪ ዘጉልሐ እዩ ነይሩ። ብመስርሕ ተቓውሞ ብኹሉ ዓቕምን ክእለትን ክገጥም ዝኸኣለ እቲ ድልዱል ሰረትን ሃብታም ተመክሮን እዩ። ሃገር ቅድሚ ኩሉ ዝብል መሪሕ ኣተሓሳስባ ኣብ ዝኾነ ኩነት ተዓዋቲ ምዃኑ ርጉጽ እዩ። ስለ ዝኾነ ከኣ እዩ እቲ ትማሊ ዝጀመረ ሎሚ ኣብ ዝለዓለ ዝበጽሐን ጽባሕ ናብ ጥርዚ ዝድይብን ጎሊሑ ይወጽእ። ሃገራዊ ፍቕሪ ዝወለዶን ሓያል መንፈስ ዝፈጠረን ቃልሲ እናሓደረ እዩ ዝምዕብል። እቲ ምንታይ፣ ፍቕሪ ሃገር ንኹሉ ብድሆታት ከም ዝገጥም፣ ንኹሉ ተጻብኦታት ከም ዝስዕርን ታሪኽ ይመስክር። ኣበርክቶ ኤርትራውያን ኣብ ወጻኢ በዚ ንኡስ ቅምሶ እቲ ዘይበርስ ክብሪ ተባሂሉ ዝምስከር እዩ።